ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብዓወት ዴንማርካዊ ዮናስ ቪንጌጋርድ ተዛዚሙ ዝመስል መበል 110 ዓመተ ውድድር ቱር ዲ ፍራንስ ዓርቢ 21 ሓምለ ብመበል 19 መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 172.8 ኪሎ ሜተር ዝርሕቐት ውድድር እዮም ኣካይዶም። ተቐዳደምቲ ኣብ መበል 18 መድረኽ ኣብ ሰዓት 45 ኪሎ ሜተር ዝረገጽዎ እቲ ዝቐልጠፈ ናህሪ ናይዚ ውድድር ኮይኑ እዩ ተመዝጊቡ። እዛ መድረኽ ብትርኢታ ተረርቲ ዓቐበታት ዝሓቖፈት እኳ ትመስል እንተነበረት፣ ኣብዛ መድረኽ ክዕወቱ ትጽቢት ዘይተገበረሎም ናይ ሽኳ ተቓረምቲ ግን ነቲ ርሕቀት ከም ናይ ጽርግያ እዮም ክሰትይዎ ተራእዮም። እዚ ድማ ነቶም ዓቐብ ናይ ምሕኳር ዓቕሚ ዘለዎም ተቓደምቲ ስግኣት ዘሕደረ እዩ ነይሩ። ቢንያም ግርማይ ቅድሚ ምጅማር እዛ መድረኽ ምስ ሓደ ታሪኻዊ ተቐዳዳማይ ቱር ዲ ፍራንስ እዩ ተራኺቡ። ምስ ቤልጂማዊ ወናኒ ክብረ ወሰን ኤዲ መርክስ። ኤዲ መርክስ ኣብ ናይ ብሽክለታ ዘመኑ ልዕሊ 625 ዓወታት ዝተጎናጸፈ ተቐዳዳማይ እዩ። እዚ ተቐዳዳማይ ክሳብ 2021 34 ናይ መድረኽ ዓወታት ክብረ ወሰን ሒዙ ዝነበረ እዩ። ኣብዚ ኣቐዲሙ ዝተገልጸ ዓመት ግን ማርክ ካቨንዲሽ ኣርባዕተ ናይ መድረኽ ዓወታት ከመዝግብ ብምኽኣሉ ብተመሳሳሊ 34 ናይ መድረኽ ዓወታት ንክብረ ወሰን ኤዲ መርክስ ክማቐሎ ክኢሉ እዩ። ካቨንዲሽ ነዚ ክብረ ወሰን ናይ ብሕቱ ንምግባር ናብዚ ናይ ሎሚ ዓመት ቱር ዲ ፍራንስ ምስ ጋንታ ኣስታና ኣትዩ እኳ እንተነበረ፣ ብምኽንያት መውደቕቲ ግን ካብዚ ውድድር ብምእላዩ ግን ዕላምኡ ከየሳኽዐ እዩ ናብ ሃገሩ ተፋንዩ። ኤዲ መርክስ ኣብ ጂሮ ዲ ኢታልያ ኣብ ሓሙሽተ እዋናት ክሳተፍ እንከሎ፣ 24 ናይ መድረኽ ዓወታት ክጓናጸፍ ክኢሉ። ብዘይካዚ ኤዲ መርክስ ኣብ ሓደ ውድድር ቮልታ ስጳኛ ሽዱሽተ ናይ መድረኽ ዓወታት፣ ሰለስተ ግዜ ቻምፒዮን ዓለም፣ 19 ግዜ ድማ ኣብቶም ብሞኒመንት ዝፍለጡ ናይ ክላሲክ ውድድራት ናይ መድረኽ ዓወት ከመዝግብ ዝኸኣለ እዩ። እዚ ገዲም ተቐዳዳማይ ድማ ነቲ ዝዕንብብ ዘሎ ኤርትራዊ ተቐዳዳማይ ቢንያም ግርማይ ቅድሚ ምጅማር እዛ መድረኽ ንቢንያም ግርማይ ከተባብዖ ተራእዩ። ነዛ መበል 19 መድረኽ ዴንማርካዊ ማድስ ፔደርሰን ክዕወተላ እዩ ቅድሚ ምጅማር እቲ ውድድር ልዑል ግምት ረኺቡ። ንፔደርሰን ተኸቲሎም ድማ ከም ማቲው ቫንደርፖል፣ ያስፐር ፊሊፕሰን፣ ማቲጅ ሞሆሪክ፣ ማግናስ ኮርት፣ ክሪስቶፈር ላፖርተ፣ ጁልያን ኣላፊሊፐ፣ ፍሬድ ራይት፣ ቢንያም ግርማይን ቶማስ ፒድኮክን ዝኣመሰሉ ተቐዳደምቲ ዕዉታት መበል 19 መድረኽ ክኾኑ ካብ ዝተገመቱ ተቐዳደምቲ ዝነበሩ እዮም። ውድድር ምስ ፈለመ ኣብ ዓባይ ጉጅለ ብርክት ዝበለ መጥቃዕትታት ተቐዳደምቲ ውሒዙ። ከም ቤልጁማዊ ቪክቶር ካምፔናርትስ፣ ኖርዌጃዊ ኤድቫልድ ባሶን ሃገንን ፔተር ሳጋንን ዝኣመሰሉ ተቐዳደምቲ ካብቶም ናይ ፈለማ መጥቃዕቲ ዘካየዱ ተቐዳደምቲ ነበሩ። ኣብ 150 ኪሎ ሜተር ንዴንማርካዊ ማድስ ፔደርሰንን ካዛኪስታናዊ ኣሌክሰይ ሉሴንኮን ዝሓዘት ጉጅለ ኣብ ቅድሚት ቆይማ። ኣብ 149 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ኣሌክሰይ ሉሴንኮ ቀዳማይ ብምእታው ንዝነበረት ሓንቲ ነጥቢ ወሲዱ። ኣብ 138 ኪሎ ሜተር ዓባይ ጉጅለ ናብ ንኡሳን ጉጅለታት ክትማቐል ጀሚራ። ኣብ 137 ኪሎ ሜተር ኣቐዲሞም መሊቖም ዝጸንሑ ሉሴንኮን ፔደርሰንን ብቐዳመይቲ ክፋል ዓባይ ጉጅለ ተታሒዞም። ኣብ 136 ኪሎ ሜተር ጁልያን ኣላፊሊፐን ስቴፋን ኩንግን ካብ ዓባይ ጉጅለ መሊቖም። ኣብ 130 ኪሎ ሜተር ፈረንሳዊ ክሪስቶፈር ላፖርተ ንቐዳመይቲ ጉጅለ ተወሲኽዋ። ኣብ 120 ኪሎ ሜተር እዛ ጉጅለ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ውዒላ። ኣብ ዓባይ ጉጅለ ድሕሪ ዝሰዓበ ሓያል መጥቃዕቲ ኣብ መበል 118 ኪሎ ሜተር ንከም ቪክቶር ካምፔናርትስ፣ ዋረን ባርጊል፣ ጁልያን ኣላፊሊፐ፣ ኒልስ ፖሊት፣ ማድስ ፔተርሰን፣ ማቴዮ ትሬንቲንን ዝኣመሰሉ ተቐዳደምቲ ዝሓቖፈት ትሽዓተ ዝኣባላታ ጉጅለ ኣብ ቅድሚት ተመስሪታ። ኣብዛ ጉጅለ ካብ ዝነበሩ ተቐዳደምቲ ማድስ ፔተርሰን ኣብዚ ሓድሽ ዓመተ ስፖርት ኣርባዕተ ናይ መድረኽ ዓወታት ዝተጎናጸፈ ብምንባሩ ካብ መዛኑ ጸብለል ዝበለ ነይሩ። ብዘይካዚ ኢጣልያዊ ኣባል ናይዛ ጉጅለ ማቴዮ ትሬንቲን ሸሞንተ ናይ ግራንድ ቱር ናይ መድረኽ ዓወታት ዝነበሮ ተቐዳዳማይ እዩ። ብሽክለታ ኣባላሽዩ ካብ ቀዳመይቲ ጉጅለ ዝተረፈ ቻምፒዮን ጀርመን ኒልስ ፖሊት ብዓባይ ጉጅለ ተጎቢጡ። ኣብ 75 ኪሎ ሜተር ኣብ ዝነበረት ናይ ኢንተርሚዲየት ቅጽበታዊ ውድድር ማትስ ፔደርሰን ቀዳማይ ብምእታው 20 ነጥቢ ወሲዱ። ኣሰሩ ዝሰዓቡ ቪክቶር ካምፔናርትስን ዋረን ባርጊልን ድማ ካልኣይን ሳልሳይን ብምእታው ብቐደም ተኸተል 17ን 15 ነጥቢ ወሲዶም። ዓባይ ጉጅለ ንታሽዓይ ተርታ ንምሓዝ ኣብ ዘካየደቶ ቅጽበታዊ ውድድር ወናኒ ቀጠልያ ማልያ ያስፐር ፊሊፕሰን ቀዲሙ ሕንጻጽ ብምርጋጹ ሸውዓተ ነጥቢ ናብ ናይ ነጥቢ ሕሳቡ ኣታዊ ገይሩ። ኣብ 74 ኪሎ ሜተር ኣብ ዓባይ ጉጅለ ተወሰኽቲ መጥቃዕትታት ተፈንዩ። ከም ውጽኢቱ ድማ ምስ ቀዳመይቲ ጉጅለ ሓዊስካ ኣርባዕተ ጉጅለታት ተመስሪተን። ኣብ 69 ኪሎ ሜተር ቀዳመይቲ ጉጅለ ብ21 ተቐዳደምቲ ዝቖመት ካልኣይቲ ጉጅለ ተጎቢጣ። ኣብ 66 ኪሎ ሜተር ኣብ መበል 18 መድረኽ ጻዕራም ተቐዳዳማይ ዝተጸውዐ ቪክቶር ካምፔናርትስ ካብታ 29 ተቐዳደምቲ ዝሓቖፈት ቀዳመይቲ ጉጅለ መሊቑ ንቕድሚት ተወንጪፉ። ጸኒሑ ኣውስትራልያዊ ሳይሞን ክላርክ ተጸንቢርዎ። 34 ተቐዳደምቲ ዝሓቖፈት ካልኣይቲ ጉጅለ ነዞም ዝሃደሙ ተቐዳደምቲ ንምሓዝ ኣብ ሓያል ጻዕሪ ተጸሚዳ። ኣብ 64 ኪሎ ሜተር ቤልጂማዊት ኢንተርማርሽ ዋንቲ ሰርከስ ኣብ ቅድሚት ንዓባይ ጉጅለ ክትቅልሳ ተራእያ። ኣባላት ቀዳመይቲ ጉጅለ ንመወዳእታ ግዜ ዘመዝገብዎ ናይ መድረኽ ዓወታት ምስ እንዕዘብ፣ ቪክቶር ካምፔናርትስ ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ 348 መዓልታትን እዩ። ምስኡ ንቀዳመይቲ ጉጅለ ኣቑሙ ዝነበረ ሳይሞን ክላርክ ድማ ቅድሚ ሓደ ዓመትን 15 መዓልታትን እዩ ኣብ ሓምሻይ መድረኽ ቱር ዲ ፍራንስ ናይ ዝሓለፈ ዓመት ናይ መድረኽ ዓወት ኣመዝጊቡ ነይሩ። ኣብ 38 ኪሎ ሜተር ቀዳመይቲ ጉጅለ ንኻልኣይቲ ጉጅለ ናይ 30 ካሊታት፣ ንዓባይ ጉጅለ ድማ ናይ 5 ደቂቕን 48 ካሊትን ጋግ ኣንጺፋትላ ነይራ። ኣብ 33 ኪሎ ሜተር ሳይሞን ክላርክ ካብ ቪክቶር ካምፔናርትስ ተሪፉ። ካምፔናርትስ ድማ ንብሕቱ ቀዳመይቲ ጉጅለ ኣቑሙ። ኣብ 30 ኪሎ ሜተር ንዕዉት መበል 18 መድረኽ ካስፐር ኣስግሪን፣ ስሎቬንያዊ ማቴጅ ሞሆሪክን ኣውስትራልያዊ ቤን ኦኮነርን ዝሓዘት ካብ ካልኣይቲ ጉጅለ ኣጥቂዓ ዝመጸት ጉጅለ ንካምፔናርትስ ተጸንቢራቶ። ካምፔናርትስ ምስዛ ጉጅለ ክቕጽል ኣይከኣለን ተሪፉ። ኣብ 28 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ስሎቬንያዊ ማቴጅ ሞሆሪክ ቀዳማይ ብምእታው ክልተ ነጥቢ ወሲዱ። ቤን ኦኮነር ድማ ንዝተረፈት እንኮ ነጥቢ ወሲድዋ። ኣብ 27 ኪሎ ሜተር ንቀዳመይቲ ጉጅለ ትሃድን ዝነበረት ጉጅለ ክትመቓቐል ተራእያ። ኣብ 18 ኪሎ ሜተር ንማቴዮ ትሬንቲን፣ ኣልቤርቶ ቤቲዮል፣ ጆርጅ ዚመርመንን ማቲው ቫን ቶርፖልን ማድስ ፔደርሰን፣ ቶማስ ፒትኮክን ዝሓዘት ጉጅለ ካብ ካልኣይቲ ጉጅለ ተፈንጭላ ንቀዳመይቲ ጉጅለ ንምሓዝ ኣብ ምርብራብ ተጸሚዳ። ኣብ ቀዳመይቲ ጉጅለ ካብ ዝነበሩ ተቐዳደምቲ ማቴጅ ሞሆሪክ ኣብ ናይ ፕሮፌሽናል ዘመኑ 18 ናይ መድረኽ ዓወታት ዘለዎ ተቐዳዳማይ እዩ። ካስፐር ኣስግሪን 12፣ ቤን ኦኮነር ሸውዓተ ናይ መድረኽ ዓወታት ተጎናጺፎም ዝፈልጡ እዮም። ቀዳመይቲ ጉጅለ ብድሕሪኣ ዝነበራ ሃደንቲ ጉጅለታት ከይተታሕዘት እያ ኣብ ቦታ ቅጽበታዊ ውድድር በጺሓ። ኣብ መወዳእታ ስሎቬንያዊ ኣባል ጋንታ ባሕሬን ቪክቶሪየስ ማቴጅ ሞሆሪክ ብናይ ቋሕሰን ፍልልይ ንካስፐር ኣስግሪን ስዒሩ ንውድድሩ ብ3 ሰዓትን 31 ደቂቕን ክልተ ካሊትን ብምዝዛም ዕዉት መበል 19 መድረኽ ቱር ዲ ፍራንስ ኮይኑ። ብኣዝዩ ጸቢብ ፍልልይ ዝተሳዕረ ካስፐር ኣስግሪን ካልኣይ ክኣቱ እንከሎ፣ ምስኦም ወሊቑ ዝነበረ ቤን ኦኮነር ድማ ብኣርባዕተ ካሊታት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ቢንያም ግርማይ ካብ ዕዉት መድረኽ ብ13 ደቂቕን 43 ካሊትን ድሒሩ መበል 78 ተርታ ሒዙ ውድድሩ ዛዚሙ። በዚ መሰረት ዴንማርካዊ ኣባል ጋንታ ያምቦ ቪዝማ ዮናስ ቪንጌጋርድ ብ75 ሰዓትን 49 ደቂቕን 24 ካሊትን ንብጫ ማልያ ዓቂቡ ናብ መበል 20 መድረኽ ኣቕኒዑ ኣሎ። ኣባል ሕቡራት ኢማራት ዓረብ ስሎቬንያዊ ታደይ ፖጋቻ ብ7 ደቂቕን 35 ካሊትን ድሒሩ ይኽተሎ። እንግሊዛዊ ኣባል ጋንታ ሕቡራት ኢማራት ዓረብ ኣዳም ያተስ ብ10 ደቂቕን 45 ካሊትን ድሒሩ ሳልሳይ፣ ኤርትራዊ ቢንያም ግርማይ ብ4 ሰዓትን 38 ደቂቕን 51 ካሊትን ድሒሩ መበል 120 ተርታ ሒዙ ኣሎ። ብነጥቢ ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ብ359 ነጥቢ ቀዳማይ ኮይኑ ይመርሕ ኣሎ። ዴንማርካዊ ማድስ ፔደርሰን ብ222 ነጥቢ ይስዕቦ። ፈረንሳዊ ብሪያን ኮካርድ ብ188 ነጥቢ ሳልሳይ፣ ኤርትራዊ ቢንያም ግርማይ ብ90 ነጥቢ መበል 11 ተርታ ሒዙ ኣሎ። ኢጣልያዊ ኣባል ጋንታ ሊድል ትሬክ ጁልዮ ቺኮነ ብ88 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ኦስትርያዊ ኣባል ጋንታ AG2R ፌሊክስ ጋል ብ82 ነጥቢ ይስዕቦ። ዴንማርካዊ ኣባል ጋንታ ያምቦ ቪዝማ ዮናስ ቪንጌጋርድ ብ81 ነጥቢ ሳልሳይ ተርታ ሒዙ ኣሎ። ስሎቬንያዊ ታደይ ፖጋቻ ብሉጽ መንእሰይ ቱር ዲ ፍራንስ ኮይኑ ይቕጽል። እስጳኛዊ ካርሎስ ሮድሪገዝ ብ4 ደቂቕን 26 ካሊትን ድሒሩ ይስዕቦ። ኦስትርያዊ ፌሊክስ ጋል ብ8 ደቂቕን 36 ካሊትን ድሒሩ ሳልሳይ ተርታ ሒዙ ኣሎ። ኤርትራዊ ቢንያም ግርማይ መበል 19 ተርታ ሒዙ ኣሎ። ብጋንታ ያምቦ ቪዝማ ቀዳመይቲ ኮይና ትምራሕ ኣላ። ዩናይትድ ኣረቢያን ኤሚሬትስ ብ27 ደቂቕን 15 ካሊትን ድሒራ ትስዕባ። ኢኒዮስ ብ30 ደቂቕን 9 ካሊትን ድሒራ ሳልሳይ ተርታ ሒዛ ኣላ። ቱር ዲ ፍራንስ ቀዳም 22 ሓምለ ብመበል 20 መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 133.5 ኪሎ ሜተር ዝርሕቀቱ ተረርቲ ዓቐበታት ዝሓቖፈት መድረኽ ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።